Bet Tezan. Subscribe, like, and share. سلام كمي كان يكون كورات غاتلت مدبنا كابز حلفو مدبا جميرنا بتغالتالي بوچو نزموصنا ناي مخرج دالي اوعاتنا دبدابيتات نقربركم كم دلنا يفلت كم مقصتا دما نلومي يحجلكم متيزلخو تاريخ منالبات نبزحات كابانا ወይ ካብቶም እንፈጦም ሰባት ዘጋጠመ ከቢድ ፈተና እዩ ንዓና ንሓበሻ ስድራቤት ማለት ዓብ ነገር እዩ ወለዲ ሁሉንትና ማሕሊፈም እዮም ዘዕብዩና ብፍላይ ድማ ብስደት ምስ ወፃና ንወለዲ ዘለና ናፍቆትን ክንከሕሶም ዘለና ድሌትን ወሰን የብሉን ግን ሓደ መዓልቲ እታ እትፈትዋን ሙሉእ ህይወትካ ክትህባ እትደልን ጓል ኣንስተይቲ ምስ እትመፅእ ስድራኻ ግን እዚኣ ኣይትኸውን እያ ወይ ንዓና ወይ ንዓ ኣምረፅ እንተዝብሉኻ እንታይ ትገብር ሎሚ ኣብ መንጎ ክልተ ዓበይቲ ፍቅሪ ተቐርቂሩ መዋፅኦ ዝጠፍኦ ሓደ ሓውና ታሪክ ክንርኢ ኢና ስድራ ዶ ኣፍቃሪት እቲ መልሲ ቀሊል ኣይኮነን እዚ እንታይ ትመክሩና መደብ እዩ እስከ ናብቲ ታሪክ ንእቶ ሰላም ንዓኹም ይኹን ስመይ ንግዚኡ ክዕቀበለይ ይሓትት ናይ ብርዒ ስመይ ዮናስ ይበሃል ዕድመይ 32 ዓመት ኮይኑ ኣብ ኤውሮጳ ምንባር ካብ ጅምር 8 ዓመት ኮይኑ ኣሎ ንወለደይ ብፍላይ ድማ ንደይ ዘለኒ ፍቅሪ ፍሉይ እዩ ንሳቶም ሸይጦም ለዊጦም እዮም ሰይዶምኒ ኣነ ድማ ካብ ዝወፁ ጀሚረ ንሳቶም ዝበሉኒ ካብ ምግባር ዓዲ ውዒለ ኣይፈልጥን ገዛ ሰሪሐሎም ሓተይ ምሂረ ኩሉ ሕቶኦም እምቢ ኢለ ኣይፈልጥን ፀገም ዝተፈጥረ ግን ቅድሚ 2 ዓመት ምስ ሓንቲ ሄርሞን እትበሃል ጓል ተላለየ ሄርሞን ብጣዕሚ ፅብቕቲ ለባም ንዓይ ትርድኣኒ ጓል እያ መፃኢና ብሓባር ፕላን ክንገብር ጀሚርና ጉዳይና ስድራይ ክነግሮም ወሰንኩ ንኣደይ ደው ኢለ ኣደ ሓንቲ መርዓት ትኾነኒ ረኺበ ኣለኹ ስእሊ ክሰደልክ እየ በልክዋ ኣደይ መጀመርታ ተሓጒሳ ነይራ ግን ስእሊ ምስ ሰደድኩላ ብዛዕባ ማኣፃኣ ምስ ነገርክዋን ኩሉ ነገር ተቐየረ ምክንያቱ ብጣዕሚ ደስ ደምም እዩ ኣደይ እዚኣ ካብ እከለ ዝበሃል ዓዲ እያ መፅያ እዞም ሰባት እዚኦም ንዓና ኣይኮኑን እዮም ዝብል ድሕር ዝኾነ ምክንያት ኣምፀትለይ ኣነ ክርዳኣ ፈተንኩ ኣደይ ንሳ ኣብዝያ ዓብያ ባህላ ከመና እዩ ለባም እያ ኢለ ለመንኩዋ ኣደይ ግን ከም ዝበለትኒ ዮናስ ወደይ እዚኣ ጓል እንተእቲኻለይ ኣነ ኣዴኻ ኣይኮንኩን እቲ ዝጠበኻዮ ጡብ ይምረርካ ወይ ንዓና ወይ ንዓ ኣምረፅ ኢላ ቴሌፎን ዓፀወትኒ ሕጂ ኣብ ዓብ ጭንቀት ኣለኹ በቲ ሓደ ወገን እታ ዝፈትዋ ጓል ስለምንታይ ስድራኻ ዘይቅበሉኒ ኣነ እንታይ በደልኩ እናበለት ትበክላ በቲ ሓደ ወገን ድማ ኣደይ መርገም ወለዲ ተወርደለይ ኣላ ንሄርሞን እንተገዲፈያ ድሕሪ ሕጂ ዘፍቅራ ሰብ ዝረክብ ኣይመስለንን ንኣደይ እንተሓደኩ ድማ ሕልና የቃትነለይን እዩ እንታይ ትመክሩኒ እንታይ ተገበርኩ ከይሕሸኒ እምበር ተኸታተልቲ ታሪክ ዮናስ እዚ ዝመስል ብጣዕሚ ከቢድ ኩነታት እዩ ገለ ሰባት ንምንታይ ቀልጢፉ ደይውስን ኢሎም ይሓስቡ ይኾኑ ግን ጉዳዩ ካብኡ ዝዓመቐ እዩ እስከ ነዚ ጉዳይ በብሓደ እንተንትኖ ቀዳማይ ባህላዊ ፀቕጢ ካልቸራል ፕሬሸር ኣብ ባህልና መርዓ ናይ ክልተ ሰባት ጥራይ ዘይኮነስ ናይ ክልተ ስድራ ቤት ሕብረት እዩ ስድራ ዘይምረቐዎ ሓዳር ኣይሰምርን እዩ ዝብል ብሂል ስለ ዘለና ዮናስ ነቲ መርገም ወለዲ ዝብል ቃል ፈሪሕዎ ኣሎ ካልኣይ መስዋእቲ ወለዲ ቨርሰስ ውልቃዊ ህይወት ወለዲ ደቆም ንምዕባይ ዘውፅዎ ጉልበትን ገንዘብን ስለ ዘሎ ደቆም ዕዳ ወይ ደብት ከም ዘለዎም ኮይኑ ይስምዖም ኣደ ዮናስ እዚኣ ኣይትኸውን ክትብል ከላ ንወደይ ዝጠቅም ኣነ እየ ዝፈልጥ ዝብል እምነት ስለ ዘለዋ እዩ ግን እዚ መብዛሕትኡ ግዜ ምስ ቁፅፅር ወይ ኮንትሮል ዝተተሓሓዘ እዩ ሳልሳይ ፍርሒ ፅምዋ ኣዴታት ብዙሕ ግዜ ወዶም ምስ ተመርዓወ እታ ሰበይቲ ንወዶም ካብኣቶም እትምንዝዖም ኮይኑ ይስምዐን እዚ ቅንዕ ወይ ጀለሲ ክመስል ይኽእል ግን ፍርሒ እዩ ካብ ፈለስቲኦም ወገን ዘሎ ስምዒታት ወይ ፐርስፔክቲቭስ ፍትሓዊ ንምዃን ነዚ ጉዳይ ብዓይኒ ሰለስቲኦም ወገን እስከ ንርአዮ ቀዳማይ ብወገን እታ ኣደ the mother ምናልባት እታ ኣደ ወዳ ንዓኣ ከም ዝረስዓ ወይ ካብ ባህላ ከም ዝወፅእ ስለ ዝሰግአት ትኸውን ወይ ድማ ብዛዕባ እቶም ካብ እከለ ዓዲ ዝመፁ ዝበለቶም ሰባት ሕማቕ ተመክሮ ነይርዋ ይኸውን ንሳ
ወዳ ክጉዳእ ኣይትደልን እያ ግን እቲ ፍቕራ ብጌጋ መገድያ ትገልጽ ዘላ ካልኣይ ብወገን ሄርሞን the girlfriend ሄርሞን ወላ ሓንቲ ኣይበደለትን ንሳ ባህሪኣ ዘይኮነስ ብመበቆላ ጥራያ ትፈርድ ዘላ ኣብዚ ኩነታት ዮናስ እንተዘይተኸላኸሉላ ጽባሕ ንግሆ ኣብ ሓዳር ምስ ኣተው እውን ኣብ ዝኾነ ነገር ጎድናይ ኣይክህልን እዩ ዝብል ዓቢ ስግኣት ክሓድራ ባህርያዊ እዩ ሰብኣያ ማለት ዕቆብ እዩ ዮናስ ድማ ነዚ ፈተና ክሓልፎ ኣለዎ ሳልሳይ ብወገን ዮናስ ዝሳን ዮናስ ኣብ ማእከል እዩ ዘሎ ነዲኡ ከም ዘኽብርን ከም ዝፈቱን መርትዖ ኣለና ገዛ ሰሪሑላ ይሕግዛ ከምኡውን ብርቱዕ ፍቕሪ ከም ዘለዎ ገሊፅልና ሕጂ ግን ናይ ባዕሉ ስድራ ክምስርት ገዚኡ እዩ ዮናስ ዘለዎ ፀገም ንኣደይ ብምባል ማለት ክሕለት ማለት እዩ ኢሉ ስለዝሓስብ እዩ ቀፂልና ድማ መፍትሒ ሓሳባትን ምኽርን advice and solutions ነቕርብ ሕጂ ነብቲ ውሳነ ነጥቢ ንምምፃእ ዮናስ እንታይ ይግበር እዚ ናይ ብዙሓት ተመልከትና ርእይቶ ክኸውን ስለዝኽእል ኣብ ኮመንት ፃሓፉ ናትና ምኽሪ ግን እዚ ስዕብ እዩ ቀዳማይ ዲፕሎማስያዊ መይጥ assertive communication ዮናስ ንኣዲኡ ብንጹር ግን ትሕትና ክነግራ ኣለዎ ኣደይ ንዓኺ ዘለኒ ፍቕሪ ይፍሉይ እዩ ንሱ ድማ ኣይቅየርን እዩ ይኹን እምበር እዚ ህይወት እዩ ምዛ ጓል ክነብር ዝኸይድ ኣነ የምበር ንስኺ ኣይኮንክን ስለዚ ንምርጫይ ክትኽብርለይ ደሊሉ ከረዳእ ኣለዎ ካልኣይ ዶብ ምሕንፃፅ setting boundaries ወለዲ ዶቦም ክፈልጡ ኣለዎም ዮናስ ነዲኡ ንሄርሞን ምፅላእኪ ንዓይ ምጉዳእኪ እዩ ኢሉ ክነግራ ኣለዎ ሄርሞን እውን ክትሕሎ ከም ዘለዋ ብተግባር ከርኢ ኣለዎ ካልሳይ ግዜ ምሃብ ሓደ ግዜ ወለዲ ብስምዒት ይምረርካ ይብሉ እምበር ድሓር ውልዶም ወለዱ ወይ እቲ መርዓ ምስ ኮነ ይለዝብዮም ዮናስ ነቲ ይምረርካ ዝብል ፈሪሑ ካብ መደቡን ድዒት ክምለስ የብሉን ስለዚ ኣፍቃሪቱ ክመርፅ እንተኮይኑ ነዲኡ ድማ ብትዕግስቲ ከእምን ክፅዕር ኣለዎ መደምደምታ ዮናስ ንፍቕረኛኻ መደምደምታ ዮናስ ንኣፍቃሪትካ ኢልካ ንኣዲኻ እንተሰሚዕካ ምናልባት ፅቡቕ ወዲ ትበሃል ትኸውን ግን ሕጉስ ሰብኣይ ኣይትኸውን ኢኻ ጽባሕ ንግሆ ነዲኻ ብልባ ክትቐይማ ትኽእል ኢኻ ስለዚ ናይ ህይወትካ መራሒ ንስኻ ኢኻ እምበር ተመልከቲ ናይ ዮናስ ጉዳይ ቀሊል ከም ዘይኮነ ርኢና ኣለና ንስኹም ከ እንታይ ትብሉ ዮናስ ንኣዲኡ ሰሚዑ ነታ ጓል ክገድፋ ድዩ ዘለዎ ወላስ ይኹን ዝመፀ ይምፃእ ኢሉ ክመርዖ ኣለዎ እቲ ውሳነ ናይ ዮናስ ህይወት ዝውስን እዩ በጃኹም ንዮናስ ዝጠቅም ምኽሪ ኣብ ኮመንት ፃሓፍሉ ብዙሕ ተመክሮ ዘለኩም ሰባት ከም ዘለኹም ርግፀኛ እየ ስለዚ ካብ ዘለኩም ተመክሮ ንሓውና ዮናስ ዘለኩም ምኽሪ ኣብ ቦታ ኮመንት ፃሓፍሉ ዝኸበርኩም ተዓዘብቲ ቤት ተዛነ ነዚ ቪድዮ ብፅሞና ተኸታቲልኩም ሓውና ዘድሊ ምኽሪኹም ክትልግስሉ እንዳተላበና ኣብ ዝመፅእ ብካልእ ዛንታ ክሳብ ንራኸብ ተሰናዩ ናብ ቤት ተዛነ ዩቲዩብ ቻነል ሰብስክራይብ ላይክ ናብ ዕረፍትኩም ድማ ሼር ጌርኩም ኣብ ቀፃሊ ነቕርቦ መደባት ኣብ ግዜ ከም ዝበፅሐኩም ግበሩ የቐኒየልና ቤት ተዛነ Bet Tezan! Subscribe, like, and share!